እንድሕር ዘይተጋገኹ። ግን ደሓን ኣብ ታሕቲ እስከ ጸሓፉለይ እንታይ ሃገራት ኣለዋ ኤርትራውያን ብብዝሒ ኢንቨስት ዝገብሩ ዘለዉ። And of course ኡጋንዳ ከዓ ካልኣይቲ ሃገርና ኮይና ዘላ። ሱዳን እያ ነይራ ቅድሚ ሕጂ፣ ሕጂ ከዓ ኡጋንዳ ብብዝሒ ዘለዎ ሰብ። ግን ኣብኡ ከማን እቲ ፕሬሲደንት ክቕየር ይበሃል ኣሎ። ኣንጻር ስደተኛታት እዩ ዝኸውን እቲ ዝመጽእ ዘሎ ፕሬሲደንት ከዓ ይበሃል ኣሎ። እሱ ከማን ያ ንባዕሉ ሓደጋ እዩ። እንታይ ሪስክ እዩ ክትብሎ ትኽእል ኢኻ። ግን ንሕና ኸ ከም ኮሚዩኒቲ እንታይ ንገብር ኣለና ኣብኡ? ስለምንታይ እዮም ክንዚ ዝጸልኡና ዘለዉ? ስለምንታይ ኢና ኢንክሉድ ዘይንገብሮም እቲኦም ኣብኡ ዘለዉ? ስለምንታይ ኢና ከምዚ ኣሮጋንት ኮይና ኣብኡ? ማለት ሽምና ኣብኡ ኣብ ቲክቶክ ድዩ ኣብዚ ሶሻል ሚድያ ብዛዕባና ክንሰምዕ ከለና ከምዚ ትዕቢተኛታት ጥራይ ከም ዝኾንና እዮም ዝገልጹና። ከምዚ ንዕቐት ዘለና ኣብ ጸለምቲ ኣብ ዓዶም እንዳነበርና ሱፐሪዮሪቲ ከም ዝስምዓና። እዚ ከማን ሓቂ ሓይሽ ብጣዕሚ ብጣዕሚ እንድዒ ደስ ዘይብል እዩ። ከምኡታት ቪድዮ ክርኢ ከለኹ በቃ የሕፍረካ። ኣብዘይ ዓድኻ ከዓ ካብ ኩሉ እዚ ኩሉ ዓቂቦምና ከለዉ ከዓ ምሽ ኣለኩም። ሶ ንሕና ከም ኮሚዩኒቲ ከማን ምናልባት ካብ ኡጋንዳ እንድሕር ትሰምዑኒ ኣለኹም ሞ ኢንክሉድ ክንገብሮም ኣለና። ማሕበር እንድሕር ኣለና ሞ ኢንቫይት ክንገብሮም ኣለና። ኣብ ዓዶም እንዳነበርካስኒ ነቲ ሃገር ከ እንታይ፣ ነቲኦም ድኻታት ከ እንታይ ተገበርካ? ብሽም ኤርትራውያን፣ ብሽም ክስታይ፣ ፕርከ እቲ እሳቶም እንድሕር ጸሊኦምና ስኒ ጽባሕ ንኮስ ኣይጥዕመናን እዩ፣ ዝገደደ እዩ። እዚ ኩሉ ህዝቢ ኸ ናበይ ክኸይድ እዩ ሽዑ? እቲ ትኸስሮ ደሓር ይበዝሕ ካብ ብሕጂ ንዕኦም ከማን ብሜላ ጌርካ እንተሒዝካዮም። ብሕልፊ ኣብ ከምዚ ድኻ ዓዲ ስኒ ብቐሊሉ ነቲ ሰብ ክትሕጉሶ ትኽእል ኢኻ፣ ብውሑድ ማለት እዩ። ነቲ ዕቑባ ዝህበካ ዘሎ ኢልካ ከማን ተረዲእኩምኒ። እቲ ሕግታት ከዓ ካብ ናይ ኤውሮጳ ኣይኮነን። ኣብ ኤውሮጳ ከማን ተጸሊእና ኣለና ብሰንኪ ንሕና ጥራይ ዘይኮናስ ብጠቕላላ ስደተኛ ስለ ንባዕሎም ዘይጠዓሞም ቀዳማይ ፒክ ዝገብርዎ ገበነኛ ወይ ገበን ጥራይ ዝገበረ ዘይኮነስ ነብሲ ወከፍ ስደተኛ ካብ ሃብቶም ዝወስድ ዘሎ እዩ ዝስምዖም። ሶ እዚ ከዓ እቲ ሓደገኛ ዝኾነ ክብሎ ይኽእል። ስለዚ ኣብ ኡጋንዳ በዓል ኬንያ፣ ኣብ ኬንያ ንባዕለይ ርእየዮ ኣለኹ ብጣዕሚ I don't know፣ ደስ ኣይብልን እዩ እቲ ኣቀራርባና፣ ኣረኣእያና፣ ስእሊ ናትና ኣብኦም ንገብር፣ ከምዚ ንጸርፎም፣ ንዛረቦ ብዛዕባኦም፣ ጽባቐ ጥራይ ኮነን ዘንብረካ፣ ተረዲእኩምኒ? ጽባቐ ከዓኒ ባዕልኻ ዝመረጽካዮ ኣይኮነን። ብኸምኡ ንሰብ ክትዛረቦ ግን በቲ መልክዑ ዶ ገለ፣ it's, I don't know፣ ሼም እዩ፣ ዓቢ ሼም እዩ። ከምዚ ነቲ ኣጓል ዝገበርናዮ ኣብዚ ዝተዛረበት ክሳብ ክንድዚ ክትሸዳ ስለ ያ ኦኬ ተጋግያ እንድያ ከምኡ ክትብል ኣይነበረን ንሳ ከማን ንባዕላ። ግን ንዓና እዩ ሱቕ ምባል ግን ዝያዳ ምሰኹርዓና ነይሩ። ሱቕ ተዛሪባ ሱቕ እንተዝብል ሰብ ሞር ኩርዓት ምኾንና ነርና። ፐርከ ሽዕኡ እሳ ከማን እንታይ ዓይነት ጌጋ ከም ዝተዛረበት ምስ ተረድኣ ነይሩ። ከምዚ ግን ስቕ ኢልካ እስኺ ህበይ ክዶ፣ እስኺ ከምዚ ክዶ፣ ድማ ከዓ ሰብ የተርጉሙላ፣ ንገሊኦም ክፉእ ኮመንት ሓድጉሎም ኣብኡ። እስኻ ኣብ ኤውሮጳ ኮንካ ክፉእ ኮመንት ንወዲ ዓዱ እንድሕር ሓዲግካ፣ ጽባሕ ንግሆ ንደቂ ዓድኻ ኢኻ ትህርም፣ ንደቂ ዓድኻ ኢኻ ክተቐጥቅጥ። በርከ ጽልኢ ክሕድሩ እዮም፣ ጽልኢ፣ ቅንኢ፣ ገለ ከዓ እቲ ዝኸፍአ እዩ ኣብ መንጎ ሓደ ሕብረተሰብ ጠንቂ ከምጽእ ዝኽእል። ብሰንኪ ንዓኻ ኣብ ኤውሮጳ ኮመንት ዝጸሓፍኩሉ ብብዝሒ ንሓደ ሓውኻ እንድሕር ቀቲሉ እንታይ ይዓብሰልካ ንዓኻ? ኡይ ክትብል ሽዑ። ስለምንታይ ካብ መጀመርያ ሱቕ ዘይንብል፣ ዘይንእርነብ እዩ እቲ ናትና? I don't know፣ ኣነ እንታይ ይርድኣኒ መሲልኩም? እቲ ናትና ኩነታት ኣብዚ ዓድና ምዃንና ስኒ ኣይርድኣናን እዩ። ሳምታይምስ ትዕቢት ኣለና። ይቕሬታ፣ ምስዚ ቪድዮ ይከይድ እንድዩ፣ ናይ ኢንቨስትመንት እንድዩ፣ ግን ሓደ ከማን ሓደ ኣካል ካብኡ እዩ። ከመይ ገይሩ ክጥዕመና እንድሕር ክንድዚ ትዕቢት ሒዝና፣ ተረዲኹምኒ? ከምኡ ከዓ እዚ ክሲ፣ ኣነ ክኸሰኪ እየ ዶ፣ ኣነ ክስሕበኪ እየ ዶ፣ ኣነ ክጎድተኪ እየ። ብመሰረታዊ እቲ ሰብ ዝተጋገየ ተጋግዩ እንድዩ። እቲ ክሲ ግን እንታይ ከምጻልና እዩ? ዝገደደ እዩ ዘምጻልና በሉ። ምሽ ንሓንቲ ሰብ ክፉእ ተዛሪባ ኢልና ክንድዚ ንኸሳ ኣለና፣ ክንድዚ ገንዘብ ነጥፍእ ኣለና። ኣብ ካልእ ቪድዮ ገሊጸዮ ኣለኹ እያ። እቲ ገንዘብ ኣብኡ ነጥፍኦ፣ ኣብ ካልእ እንተነዋፍሮ ምስ ሓሸና። ንሽም ኩላትና ኢና ነጽልእ ዘለና። መሊስና እቲ ኩነታት ናትና ነካፍኦ ኣለና። ነዚኣ ሓንቲ ሰብ ክነመርክኽ ኢልና ንኹላትና ክንምርከኽ ኢና። ስለምንታይ? እቲ ሽምና ኣብ ወጻኢ ዘለና ኣግረሲቭ፣ ስትሬስ ዘለና ሰብ፣ በቃ ጠባይ ዘይብልና። በርከ እሳ ናትና እያ እቲኣ ትጸርፍ ዘላ፣ እቲኣ ጌጋ ትገብር ዘላ ከማን። እሳቶም ግን ንዓኣ ጥራይ ኣይኮኑ ዝርእይዎ። እሳቶም ብሰንኪ ንዓኣ ሽም ኩላትና እዩ ዝጠፍእ ዘሎ። ንሕና ከሰስቲ ከለና እስኻ ቅኑዕ ኢኻ፣ እስኻ ኣይቅኑዕን ኢኻ ኣይፈላልዩናን እዮም ጸዓዱ። ፕሊዝ፣ ኣነ ኣብዚ እየ ዓብየ። ጸዓዱ ሞር ካብ ሓበሻ ይፈልጥ። ንኹላትና እዮም ዝንዕቑና። ብኸምኡ ኸዓ ኣነ እዚ ከምዚ ክስታት ዓቢ ዓቢ ጌጋ እንድዩ ተገይሩ። ዴፊኒትሊ ብጣዕሚ ዘሕዝን፣ ብቆለውዕ ብገለ it's unbelievable። በቃ ክትኣምኖ ከማን ክትሰምዖ የሕምመካ፣ የንብዓካ። ይርድኣኒ እዩ ንብዓት ናይ ኣዴታት ከማን ከምኡ ዝሓልፋ ዘለዋ። ናይ ግድን ክትክሰስ ክሪኣ ዝደልያ። ግን ወላ ሓደ ኣይዓብሰልናን እዩ። ንምሸቱ ስኒ መውደቂ ኩላትና ኣሕዋተይ። ፕሊዝ፣ ትማሊ ከማን ዝሕልፍ ክብል ከለኹ ዝኾነት ቪድዮ ከምኡ ርኤ። ስቕ ንበል እስከ በጃኹም። በቃ እቲአን ከምኡ ዝገብራ ኢግኖ ንግበረን። ኢግኖ እንድሕር ጌርናዮ ከዓ እቲ ዝበለጸ መቕጻዕቲ እዩ። ባዕልና ፍላዋ ንሰደለን ኣለና። ጉጅለ ኮይና እቲኣ ሓንቲ ነቲኣ ግሩፕ ሓንቲ በቃ ከም ህበያት፣ በቃ ሶሪ እያ፣ ማለት እንስሳ እዮም ከምኡ ዝገብሩ። ገሊኦም ምስቲኣ ዝተጋገየት፣ ገሊኦም ምስቲኣ ቅኑዕ ዝተዛረበት። ግን I don't know እንድዒ። ካልእ ጉዳይ ከዓ እንታይ ኣሎ? እዚኣ ከማን መሊሰ ክደግመልኩም። እስኻ ንዓኣ ክትከሳ ከለኻ ከዓ እሳ ሱቕ ክትብል ከይመስለካ፣ ዝኸፍአ ምስጢርካ ክተውፃልካ እያ። እስኻ ከዓ መሊስካ ግዳይ ክትከውን ኢኻ። ኣብ መወዳእታ ሽዑ ኩላትካ ሓደ ኢኻ ኣብ ቅድሚ ሕጊ፣ ዓይኒ ብዓይኒ ስኒ ብስኒ እንድሕር ኮይኑ፣ እሳ ከማን ኣይትስእነልካን እያ። ናትካ ክፉእ ቪድዮ ቅድሚ ሕጂ ዝተዛረብካዮ ወይ ዝገበርካዮ ዘይሕጋዊ ናትካ ትፈልጥ ገለመለ። ፕሊዝ፣ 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 ፕሊዝ የሕዋተይ፣ እዚኣ መሊሰ ኣብ ካልእ ቪድዮ ገሊፀያ እንደ፣ ግን ኣገዳሲ ስለ ዘሕምመኒ፣ ስለዚ ክሪኦ ከለኹስ የሰንብደኒ። እንታይ ኢና ንገብር ዘለና? For what? እንታይ እቲ ግዜ ናብ ካልእ ዘይንጥቀመሉ? እቲ ጠበቓ ጥራይ እዩ ዝኸስብ። በቃ ካብዚ ኩሉ ጠበቓ ክኸስብ እዩ። እስኻ ከም ሕብረተሰብ ግን ግዳይ ክትከውን ኢኻ። ክልቴኻ ከዓ ግዳይ ክትከውን ኢኻ። እዚኣ ከዓ ፍለጥዋ። ክልተ ጠበቓ ግን ክኸስቡ እዮም። እቲ መንግስቲ ከዓ ክትከፍሎ ኢኻ እኳ። ገሪስት ኮስት ኣሎ፣ ናይ ጠበቓ ጥራይ ዘይኮነስ፣ ደሓር ከማን ኣብ ቤት ፍርዲ ገለ እንድሕር በፂሕካ ከማን ነቲ ቤት ፍርዲ ከማን ክትከፍሎ ኣለካ። ሓዴኻ ክትከፍሎ ኢኻ ወይ ክልቴኻ ክትከፍሎ ኢኻ። እዚ ኩሉ ስትረስ ከን፣ እዚ ኩሉ ደብዳቤ ከን፣ እቲ ግዜኻ ንደቅኻን ንገለኻን ንነብስኻን ንትምህርትኻን ንድላይካን ዘይትጥቀመሉ፣ ንዕረፍትኻን እንታይ ኣምፅኦ እዚ ኩሉ ሰሓቦ ጉተቶ? ሶ እዚ ከማን ምስዚ ኩነታት ዝኸይድ እዩ። ፐርከ ኣውሮጳ ከም ቀደም ኣይኮነትን። ቅጭ ኣምፂናሎም ኣለና፣ መሊስና ከዓ ቅጭ ክነምፃሎም ኢና። ሰሓቦ ጉተቶ እንድሕር በዚሑ፣ ብፖለቲካ ድዩ፣ ኣብ መንጎ ሓዳር ድዩ፣ ኣብ መንጎ መሓዙት ድዩ፣ ኣብ መንጎ ሶሻል ሚድያ ድዩ፣ I don't know። ኣነ በጃኹም ኣይድግፎን እየ። ኣብ ታሕቲ እስከ ጸሓፉለይ ናተይ ኣተሓሳስባ እንተለኩም። እንተ ከምኡ ኮይኑ ኣነ ጥራይ እየ ዘለኹ ማለት እዩ፣ ብዚ ሕብረተሰብ ከምዛ ኣተሓሳስባ ዘለዋ። እዚ ግን መውደቂ ኩላትና እዩ። ብጣዕሚ እቲ ዝኸፍአ ኣብ ዓለም ከዓ ንዕቐት፣ ትዕቢት፣ ረስፔክትለስ ምዃን እቲ ዝኸፍአ እዩ። ንምሸቱ ንዓኻ እዩ ዘውድቐካ። ብናትካ መልክዕ ወይ ብደቅኻ ሕጂ ጽቡቕ ጥዕና ዘለዎም እንድሕር ትዕቢት ተርኢ ኮይንካ፣ ጽባሕ ንኮ ባዕልኻ ከማን ብገለ ሸተት ክትብል ኢኻ። እንታይ ሒዝካላ ኣለኻ ዲኻ ነዚኣ ህይወትካ? ብጣዕሚ ትዕቢት እቲ ዝኸፍአ እዩ። ምስላታት ከማን ኣሎ ብጀርመን ብጣዕሚ ደስ ዝብለካ፣ ልክዕ እዚ ኢታት ዝገልጽ። ትዕቢት እቲ ዝኸፍአ እዩ። ሕጂ ደሓን ከይበዝሓኩም ብጀርመን ባዕልኹም ረኣይዎ ናይ ትዕቢት እንታይ እንታይ ከም ዝበሃል ጀርመን እያ። Hochmut kommt vor dem Fall። እዚኣ ሓጻር ክነግረኩም ይኽእል እየ፣ ግን ክንደይ ካልእ ኣሎ። እቲ ላዕሊ ላዕሊ ሓፍ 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 ዝብል ትሕቲ መሬት እዩ ዝርከብ ንምሸቱ። ስለዚ ጽቡቕ ኣይኮነን እዚ ንኸዶ ዘለና። ኢሞሽናል ኮይና እስከ ቁሩብ ከዓኒ ኩል ንኹን፣ እስከ ሪላክስ ንኹን። ሪላክስ። I know ዊንተር እዩ፣ ቫይታሚን ዲ ጎዲልና ኣሎ፣ ድቃስ ጎዲልና ኣሎ። ሜይቢ ከም ቀደምና የለናን፣ ከም ኣብ ግዜ ሓጋይ፣ you know፣ ጽምዋ ኣሎ፣ ገለ ኣሎ። ኦፍ ኮርስ ነናትካ ክራይሲስ ኣለካ፣ ፕራይቨት ህይወት። ግን ኣብቲ ሶሻል ሚድያ ኣውፂኻዮ ኮይነ ንሕድሕድካ ሞ ተፃረፍ። ግን በጃኹም ነቲ መንግስቲ መሊስኩም ባዕልኹም ኣይትንገርዎ እንታይ ክሳብ ክንደይ ስቱፒዲቲ ኣብቲ ሕብረተሰብና ከም ዘሎ ብዛዕባ ከምዚ ፀርፍታት ስኒ፣ I don't know። ድማ የሕፍረካ ከማን፣ ባዕልኻ ክትሰምዖ እንዳሕፈረካስ ካልኣይ ሳልሳይ ዜጋ ክሰምዖ ናትና። ኣነ ሕጉስቲ እየ ከማን ዘይርድኦም። ባዕልኻ ከዓ ክትነግሮም፣ ፅባሕ ንኮ ኣብዚ ቀረባ ግዜ ብኤኣይ ባዕሎም ከተርጉምዎ እዮም። ንሕና ከማን ክንከስስ ኣየድልየናን እዩ። ባዕሎም ልኩት ከብሉልካ እዮም ናትካ ክስታይካ እዚ ኣካይዳኻ እንድሕር ሪኦም፣ እቲ ናትካ ሶሻል ፕሮፋይል እንድሕር ሪኦም፣ ናትካ ወረቐት ክቕይርዎ ይኽእሉ እዮም ማለት እዩ ብሓፂሩ። ሕጂ እቲኣ ትኸስስ ዘላ ትዕቢት ይስምዓ ኾን ካብ ሕብረተሰብ፣ ኣጆኺ ኣብ ጎንኺ ኣለና፣ ገለ ሓይሊ፣ ትዕቢት፣ ሶሪ፣ ሓይሊ ይስምዓ ኾን፣ ሶሪ፣ ሓይሊ ክብል እየ። ንምሸቱ ግን እሳ እያ ክትስከሞ ኩሉ ከዓ ነቲ ስትረስ። ተረዲኹምኒ? እቲ ወረቐት እሳ እያ ትቕበሎ፣ እቲ ወፃኢ እሳ እያ፣ ኦኬ፣ ወፃኢ ክንሕግዘኪ ኢና ይብሉ ኣለዉ፣ ክንደይ በረምበረም። ናይን፣ እዚ ግን ኣገዳሲ ኣይኮነን። እቲ ገንዘብ ኣብ ካልእ ክነዋፍሮ ሕሸና። እቲኣ ትኸስስ ዘላ ጽባሕ ንኮ እንታይ ክርከበላ ኣይንፈልጥን ኢና። ወላ ሓደ ዝሓዝናዮ ነገር የለን፣ 100 ካብ 100። ጽባሕ ንኮ በርከት እቲኣ ትኽሰስ ዘላ ከዓ ሱቕ ኣይትብልን እያ፣ እዚ ከዓ ፍለጥዎ። ብጣዕሚ ደርቲ፣ ረሳሕ ክስታይ ክኸውን እዩ፣ ኣካይዳ ክኸውን እዩ ማለት እዩ ንምሸቱ። ሶ ኤኒዌይ፣ መሊስና ናብዚ ክስታይ ክንምለስ፣ ናብቲ ናይ ገንዘብ፣ እቲ ናይ ኣፍሪቃ ባዕልኹም ቸክ ግበርዎ። ነንሕድና ከዓ እንተ ንነጋገር ጽቡቕ ነይሩ። ወይ ኣብቲ፣ I don't know፣ ኣጆና ግሩፕ ኣብ ፌስቡክ ኣለኒ፣ ኣብዚ ኮመንት ክትጽሕፉ ትኽእሉ፣ ወይ ኣብ ቴሌግራም።